سلام كمي تانيهم كبرات فتوات تخططت زيناتات نات ميديا نساعد زلتا خونا يوم معوالتاتن وانا زيناتاتن زرزر حزنا لكم قريبنا لنا مكتالكم بهور نعدم سبسكرايب لايك شير ناغوركم سدرانات ميديا بمهان ابزلهم وانا زيناتاتن معوالتاتن بوانو كبزحهم يوم ابزرزراتهم كناسقراكم منقست بلتقنا ابلع الجنرال مقوي هايله فلام خصاري بو اتنايلو مكسي ات جنرال زودبو ناي وكلنا كوينات وفر افشي لزوال خوينو امونغو تقراين امحران استمزز حدقنيا كارتا دما كوين الله ابتا هاجر كيوت تاجيرو كبالل زقني ايتጌታቸው ረዳ ትማሊ ከም ዝወፀ ተገሊጸ ኣሎ ሳልሳይ ወያነ ትግራይ ንገለ ጀነራላት ትግራይ ወቂሱ ኣሎ በኻሊእ ሓበሬታ ጀነራል ታደሰ ወረደ ዛዓቲ ኣብ ትግራይ ተፈጺሙ ዝበሃል ምፍራስ መንግስቲ ኣመልኪቱ መብርሂ ሂቡ ኣሎ ናይዚኣቶምን ካልኦት ኣገደስቲ ዝበልናይ ምዕባለታትን ናባኸም ክነብል ኢና ሳና ጽንሑ ብቐዳምነት መንግስቲ ብልጽግና ጀነራል ምግበይ ሃይለ ዝወደቦ ወፍሪ ኣፍሺለ ክብል ከሲሱ ሓይልታት ምክልኻል መንግስቲ ብልጽግና ትማሊ መጋቢት 12 2017 ዓ.ም ኣብ ዘውፅኦ መግለጺ ብርጋዴር ጀነራል ምግበይ ሃይለ ብጉልዋ ወፍሪ ሓድነት ዝወደቦ ኣብ ዝተፈላለዩ ዞባዊ ወረዳታት ክልል ኣምሓራ መጥቃዕትን ምፍጻም ዝፈተነ ፋኖ ዝበሃል ኣኽራሪ ጉጅለ ምስ መሻርክቱ ተደምሲሱ ክብል ተሰሚዑ ኣሎ ኣብ እዋን ጀኖሳይዳዊ ኩናት ንልፍታውያን ጸላእቲ ህዝቢ ትግራይ ዝመከተ ብርጋዴር ጀነራል ምግበይ ሃይለ ክስ ዘቕረበ እቲ ናይ ሎሚ መግለጺ ጸረ ሰላምን ጸረ ልምዓትን ክብል ዝኸሰሰ ኮይኑ ነዞም ዓያሹ ክብል ዝጸውዖም ኣኽረርቲ ዝበሃሉ ሓይልታት ፋኖ ድማ ኣተባቢዑ መንእሰያት ኣምሓራ ንምቕታል እንቅስቃስ ጀሚሩ ክብል እውን ከሲስዎ ኣሎ ብልጽግና ንሻዕብያን ዕጡዋት ኣምሓራን ብምዕዳም ኣብ ትግራይ ጀኖሳይድ ከም ዝፈጸመ ዝፍለጥ እዩ እቲ ሎሚ ወፂ ዘሎ መግለጺ ምክልኻል ግን ኣብ ዝሓለፈ ኩናት ሰሜን ዝተጻሕፈ ብኣማይት ኣሽሓት መንእሰይ ትግራይ ዝቐተለን ዘሰንከለን ጸሊም ታሪክ ደራሲኡ ጀነራል ምግበይ እዩ ዝብል ጠቓነ ብምቕራብ ሕዚ እውን ተመሳሳሊ ተግባራት ንምፍጻም ይንቀሳቐስ ኣሎ ክብል ከሲሱ ኣሎ እቲ ናይ ምክልኻል ኢትዮጵያ መግለጺ ወሲኹ ጀነራል ምግበይ ሃይለ ኣብ መዝማትን ስርቅን ዝነጥፍ ዘሎ እዩ ኣብዚ ሕዚ እዋን ወርቂ ትግራይ እናዘመተ ብኤርትራ ኣቢሉ ይሸጥ ኣሎ ኣብ ዝዋን ኢህወዴግ ደረፋን ስርቅን ጥራሕ ዘይኮነስ በቲ ዝሰርዖን ዝዘመቶን ገንዘብ ኣብ ኣዲስ ኣበባ ሰማይ ጠቀስ ህንጻታት ብምህናጥ ዝፍለጥ መንባሩ ኣብ ማሕበራዊ መራኸቢታት ክግለጽ ጸኒሑ እዩ ዝብል ክስ እውን ኣቕሪቡ ኣሎ እቲ ናይ ምክልኻል ኢትዮጵያ መግለጺ ጀነራል ምግበይ ሃይለ ስምምዕ ፕሪቶርያ ንክፈርስ ዓብዪ ጻዕሪ ዝገብር ዘሎን እቲ ግዜያዊ መንግስቲ ዓሊ ብሓይሊ ስልጣን ክሕዝ ዝፈተነን ጸረ ሰላም ጸረ ልምዓትን እዩ ዝብል ንፈለማ እዋን ሽም ጸሪሑ ዝኸሰሰ ኮይኑ ንምቕጻል እቲ ጀነራል ነዚ ውዲት እዚ እቲ ዕሱብ ፋኖ ከም መተሓባበሪ ተጠቒሙ ነቲ ኣኽራሪ ፋኖ ኣብ ገዛእ ክልሉ ዘየድሊ ዕንወት ከውርድ ኣዚዝዎ ኣሎ ይኹን እምበር እቲ ብሽም ሓድነት ዝተጀመረ ወፍሪ ርኡይ ሰብኣውን ንዋታውን ክሳራታት ኣስዒቡ እዩ ብምባል ብልጽግና ኣብ መንጎ ኣምሓራን ትግራይን ካሊእ ናይ ግጭት ዑደት ክቕጽል ምዃኑ ኣመልኪቱ ኣሎ እቲ ናይ ሎሚ ሓደገኛ ክሲ ኣብ ደቡብ ጎንደር ምዕራብ ጎንደር ሰሜን ጎጃም ምብራቅ ጎጃም ምዕራብ ጎጃም ሰሜን ወሎ ዝነበሩ ልኡኻት ጀነራል ምግበይ ሃይለ ዝነበሩ ኣኽረርቲ ተደምሲሶም ብምባል ድማ እቲ ኩናት ኣብ መንጎ እኒ ጀነራል ምግበይ ሃይለን ብልጽግናን ዝካየድ ዘሎ ክልል ኣምሓራ ማእኸሉ ዝነበረ ምዃኑ ዘመልክት ፕሮፓጋንዳ ክነዝሕ ጀሚሩ ኣሎ ፋኖ ኣብ ልዕሊ ምክልኻል ኢትዮጵያ ሓድሽ ወታደራዊ መጥቃዕቲ ከፊቱ ንከተማ ላሊበላ ከም ዝተቆጻጸረ ክገልጽ ጸኒሑ እዩ ናይ ሎሚ መግለጺ ግና ኣብዘን ክልተ መዓልትታት ጥራሕ 317 ዕጡቓት ተቐቲሎም 41 ተታሒዞም 125 ቆሲሎም 27 ኢዶም ሂቦም 51 ብምሕረት ኣትዮም 15 ሓበሬታ ዝህቡ ሰባት ተታሒዞም ብድምር ኣብ ልዕሊ 576 ሰባት ዕጡቓት ጉድኣት በፂሑ ሰራዊት ብልጽግና ሓደ መራፊዕ 19 ክላሽን 46 ግዜ ዝሓለፈ ኣጽዋር 8 ሽጉጥ 22 ቦምቢ መራኸቢ ሬድዮ ተሽከርከርቲ ባጅ ሞተር ብሽክሌታ ካሊእ ንብረት ኣብ ትሕቲ ቀይዲ ኣትዩ ኣሎ ዝብል መግለጺ እዩ ኣውፅኡ ዘሎ እዚ ብምትብባዕ ንጀነራል ምግበይ ሃይለን መሻርክ ዝመራሕ ኣኽራሪ ጉጅለ ሩይ ክሳራ ከም ዘጋጠሞ እቶም ዝተረፉ ድማ ፋሒሎም ከም ዘለው ተረጋጊጹ ኣሎ ይብል እቲ መግለጺ እዚ ናይ ሎሚ መግለጺ ትማሊ ኣብዪ ኣሕመድ ተመዛበልቲ ተጋሩ ኣብ ጽባሕ ጀሚሮም ክንምልሶም ድልዋት ኢና ድሕሪ ምባሉ ዝወፀ ኮይኑ ግዛኣት መሬት ዝምልከት ግን ተቐባረ ፈንጂ ገይሩ ከም ዘጽንሖ ዘመልክት ምዃኑ ክግለጽ ጸኒሑ እዩ ካሊእ ጀነራል ምግበይ ሃይለ ምስ ምፍራስ ግዜያዊ ምምሕዳር ሽሙ ዝተላዕለ ኮይኑ ብልጽግና ኣብቲ መሪሕነቱ ክለዋወጥ ምዃኑ ዝነግረሉ ዘሎ ግዜ ግዜያዊ ምምሕዳር ጸቕጢ ክሕድር ምዃኑ ዘመልክት እዩ ብልጽግና ኣብ ዝቕጽል እዋናት ግዜያዊ ምምሕዳር ትግራይ ናብ ቦትኡ ክምለስ ሰራዊት ፌደራል ንመቐለ ሓዊሹ ናብ ዘቐመጠለን ቦታታትን ዶባትን ከኣቱ ሰራዊት ትግራይ ናብ ዘቐመጠለን ካምፕታት ከኣቱ ገምጋም ኣፈጻጽማ 2 ዓመት ግዜያዊ ምምሕዳር ትግራይ ይካየድ ዝብል ብመሰረት እቲ ገምጋምን ሓድሽ ዝጸደቕ ደንብን ዳግመ ውዳበ ካቢነ ይካየድ ዝብሉ ውጥናት ሒዙ ከም ዝንቀሳቐስ ዘይ ወግዓውያን ምንጭታት እናገለጸ እዩ እቶም ብጸቕጢ ሰራዊት ትግራይ ካብ መዝነቶም ዝወረዱ ናይ ግዜያዊ ምምሕዳር ኣካላት ኣብቲ ዝተጣየሸ ሓድሽ ካቢነ ንብልጽግና ሓዊሱ ኣባል ካቢነ ግምት ኮይኑ ዝጸንሐ ጌታቸው ረዳ ዝምራሕ ክፋል ሕወሓትን ዶክተር ደብረጽዮን ዝምራሕ ክፋል ሕወሓትን ነድናቶም ብትሒቶም ወንበር ክሕዙ ምዃኖም ኩሎም ተቃወምቲ ፓርቲታት ትግራይን ካልኦትን እውን
بتحيت كلهم مخانو بدمر كله تحقف كابينه كهون كم زخل أب سممع بريتوريا زي تأمته حنسا كدمر حدا نعيم الكتني زبلك ألاو سمع حوحات بوغن أبي أحمد كم ستتألمز قلتو زلو كوينم أبي أحمد بعلو تمالي أبزهابو مقلتون كاب حوحات كاب تقاومتن كالوتن بروبوزالات تقبلو حقيم حيش كم زلو قليت زيو هزي زوردن ممرحتات متكبار سلام تقراي وحس مقارن كيناتن ورا كيناتن موغادن يوم نزيان زي مقبال ويم الشراف دما بانصارو ناب كينات ممرحيو زعينتو مرغتي زحازه بلصقنا درو ابلع الجنرال مغوي هايله وكلنا وكينات كسي جمير الله بحالي حبريتا اتهاجر كيوت تاجيدو كبهاله لزقني ايتغيتاچو ردا تمالي كم زوت تغليتو منچታት كم زحبرو ايتغيتاچو ردا طعناو كتتل المغوار ناب امارات عرب امري هالو بريزيدنت تግራይ ዝነበረ ايتغيتاچو ردا زمن سلطانو زحلفه ربوع كم زبقعون يفلط እዩ ናብ ካሊ حبريتا እንትንሰገር ጀነራል ታደሰ ወረደ ትማል ዓርቢ መጋቢት 12 2017 ዓመተ ምህረት ናብ አዲስ አበባ ከም ዝገሸተ ገሊጹ ወዲ ወረደ በአቢ አህመድ ጣውዒት ተገይሩሉ እዩ ናብ አዲስ አበባ ዝኸደ ብዙሓት ንመገሻ ጀነራል ታደሰ ወረደ አመልኪቱ ሓበሬታ ዘካፈሉ ወገናት ወዲ ወረደ ካብ ኢድ አቢ አህመድ ናይ ትግራይ ጊዜያዊ መምሕዳር ፕሬዝደንት ሽመት ደብዳቤ በመቀበል ዘተንምክያድን በመቀዳም ወይ እውን ጽባሕ ሰንበት ናብ መቐለ ክምለስ ትጽቢት ይግበር ዝብል ግምታቶም ዘቐምጡ ዘለዉ እንትኾኑ ነዚ ዝቃወሙ ወሃብቲ ሓበሬታ ድማ ጀነራል ወዲ ወረደ ፕሬዝደንት ክኸውን ይልኩም አይትገመቱ ኣብ ዝርዝር ሽምድ ሕትያት ፍጽም የለን ምናልባት መስተሕዚ ኣብ ልዕሊ ጀነራላት ትግራይ ዘቀርብ ዘሎ ክሲ ሕብረን ምሕታት ክኸውን ይኽእል ዝብል ሞገድ ዘቀርብ ዘሎ ኮይኑ መን እዩ እቲ ሓቂ ግን ኣብ ውሽጢ መዓልትታት ትጽቢት ዝግበረሉ እዩ ብኻሊእ ወገን ሳልሳይ ወያነ ትግራይ ንገለ ጀነራላት ትግራይ ወቂሱ ኣብ ቦምበር ናይ ትውድብ ኣይተሃያሉ ጎዲፋይ ኣብ ዝሃቦ መግለጺ ገለ ጀነራላት ወኪላት ፖለቲካዊ ውዳበ ኮይኖም ዝብል ነቐፌታ ብምቕራብ ሓዲኡ ክሕዙ ነቒፉ ኣሎ ጀነራላት ወታደራዊ መኮንናት ኣለዉ ወይ ወታደራዊ መኮንናት ይኹኑ ወይ ከዓ ኣባላት ሕወሓት ይኹኑ ክልቲኡ ሕዝካ ምቕጻል ኣይከኣል ሓደ እዩ ዝኹን ወይ ጀነራል ትኸውን ኣካል መንግስቲ ትኸውን ወይ ከዓ ሕወሓት ትኸውን ንሕና ምስ ፖለቲካዊ ስርዓት ኢና ገጢምና ዘለና ከም ውድባት ፖለቲካዊ ባህርያና ተፈጥሮና ስለ ዝኾነ ምስ ውዱ ክንገጥም ግድን እዩ ኣይ ሕወሓት እውን እየ ወታደራዊ መኮንን እውን እየ ዝበሃል ነገር የለን ኣብ ልዕሊ ሕወሓት ነዕርፎ ፖለቲካዊ ፕሮፓጋንዳ ፖለቲካዊ መርገፂ ኣብ ልዕሊ ዞም ጀነራላቱን ክንሕዝ ክንግደድ ኢና ንሕና ምሶም ኣይኮንና ንገጥም ዘለና ፖለቲካዊ ስርዓት ኢና ገጢምና ዘለና ኮይኑ ግና ንሕና ሕወሓት እውን ኢና መንግስቲ እውን ኢና ዝበሃል ተሓዋወሰ ካይዳ ኣይከኣል ሕወሓት እንተኾይኖም ኣባላት ሕወሓት እዮም ብኡ ልክዕ ኢና ንሕና ክንርድኦም ብኡ ልክዕ ኢና ፖለቲካውን ክንሰርሕ እዚኣ ክርድእዋ ሓለፎም ባዕሎም ይዛረብዎ ነይሮም መን ከኣስር ኢሎም ከም ስርዓት ብስርቂ ጠልቀየ ስርዓት በብመዓልቱ እናሰረቀ ሃፍቲ እናዋህለለ ክቕፅል እምበር ንህዝቢ ክሓልፈሉ ዝሰርሕ ስርዓት ኣይኮነን ብጣዕሚ ፀገም ተጋድልቲ ንምፍታሖ ቀሊሉ ፀገም ተጋድልቲ ክፈትሕ ዝኽእል ቅርሺ እዩ ተዘሚቱ ስለዚ ስርዓት ዝሒዝካ ምቕፃል ከም ተጋሩ ዳርጋ ጥፋት ምእዋጅዩ እናጠፋና እውን ኢና ንርከብ ሓደ መዓልቲ ብዙሓት ወር ቁፅሪ ዞም ሰባት እዚኦም ዓዲ እናጠፈ እዩ ዝቕፅል ዘሎ ስለዚ ከም ህዝቢ ምቅላስ ናይ መጨረሻ ዜናና ክንሰገር ከለና ድማ ጀነራል ታደሰ ወረደ ብዛዕባቲ ኣብ ትግራይ ተፈጺሙ ዝበሃል ፍራስ መንግስቲ ኣመልኪቱ ሕብሪ ሂቡ እቲ ጀነራል ንውድብ ሕወሓት እውን ነቒፉ ኣሎ ጀነራል ታደሰ ወሲኹ ኣብ ትግራይ ቁልዕ ዕልዋ መንግስቲ ከም ዘይተፈጸመ ብምምልካት ንሱ ንባዕሉ ግዳይ ከም ዝኾነ ኣመልኪቱ እቲ ጀነራል ምስ ብራኻሾ ካብ ዝነበሮ ቃለ ማሕተት እቲ ውስን ስዒቡ ቀሪቡ ኣሎ ክትከታተሉ ናብቲ ሚድያ ባብሪ ይዕድም ፃውዒት ዝግበር ዘሎ ንስማ እንተኡ ዘሎ ሕቶታት ድማ ፖለቲካውን ሰላማውን ፖለቲካውን ምላሽ نبل بسلامون بوليتيكاون مجدي كفتح زخل كونتات نفتر أوشتناي إذا تزي فترنا حماق طونيا صار نايدق زبال نايدقون كدق زخل حيلينا كنفتر أوشتنا سيدو نزيد فتح شبوطات سقوطات كنوسيدا كنقبر نستا كنمعراري نازل أمنا سلازلني نتي شجر تجراي بوليتيكاون سلامان مجد زفتح له بايتا كنفتري نازل أمنات علني زخنا دومينانس سامسا زفترة زخنا لعلنا تيسكازبل ويزخنا سعيرات كازبل كم زي كونه سلازر داي فدي حدا جايز اللقنات زقصن كم زي خوان البليجن ملو أمنات لنا أبناء صراحة إن حدا نخون كل خلا أبناء ذي المفتحوني نعم فلوتاتهم كم تم تمفتحون فلوت شجرهم فلوتي تمفتحون فلوتي
نايت منسي شجر فلوتيو تمفتحون فلوتيو ببخاء إذا لا شجر ذفلتي تمفتحون ذفلتي نزين مفتاح زخل متشو قناتات متشو عتقن كن هون متشو قناتات كن فترة لنا ذي بوليتيكاين كوسا كمعرض البوليتيكا قناتات الزارب ذلهم ذيك نعرف تذيخلنا قصتي كونن كا جت كيف فطر خطوات زلنا عينت ايكونان جت كيف فطر الزخل جن قناتات بمفتاح تجي زي فطر كاودي اصاري سقات يلن كنت فاتحين هذا الامنت زلني كم يكون هذا قال من بريزيدنت جيتاتشو وصل له بريزيدنت جيتاتشو زي من صلاة تግራይ ግን كتلو يبلان زوصل زي من صلو تግራይ نعرفتيرنا ودقتي كون كستاك نقول ناي كستاك زي يكون ناي مسرح زي يكون تجبط فتنا له تجبط فتنا أو أدمنا له أبيدنا له نسكن فتحون خلنا صح ذيك نقبر لنا بقى أنا أسيت كسر راح يكون بقى the next few days تنقطع التدرب معطت إذا أنا بسرح نبل خلنا نرئي بوليتيكان سلامون بقد نفتح زد المتشونات كم تفتر نري إذا انت عرعتنا يلنا That's right. نفتح حد شغلات زد قلبنا نقرنته عبد حلفين برث الظلم بتو ادم شجرات نفتحوا له النور لما قدك اي نفتح شجر زي ذل امدات علني ف ذيك نقبر لنا ذيك نتاجرنا نبرنا ذي تذاكرنا ما يزخون يزخون ما قدي هيوت خذيت منه عينة تقرأي يكون and once تجي مراد ما عين فتحا خم أنت حكينا عين فتحا أنا مفتح ذلنا دلونا جيت مستفاد ترى ذلنا تجيت دو بالكان مفتح ذلنا دلونا تيكون تجيت زي كيف تر ذلنا دلونا تنري يكال سلازقونا and زي فلت نجر بت مفتحيس زي فلت نجر سلازقونا زي فلت نجر سلازيكونا صراحة تعمد كا مزرعة تعمد كا بلا تفتحوا يكونا وي زخونا كم زجرنا خمزي جرنا دوكنو بلنا بالين ريل جنين حقنيا زخونا بوليتيكاوين مفتح يلي البوليتيكا مفتح دمها وطرح هذا من بالي كتريم قال هزب تزب نايتزب حد باك نبلصه زل بوليتيكاوي زي مسلم فرالايات زل بوليتيكاوي زي خذ بوليتيكاوي مخنيات زلهم حتات وي دفيتات دليتات نزيهم دي تمشي قرأ زي من مفتح عندي خلنا عندكم كل عالظل بسلامة ما قد كم تفتح انت ذري خايف نفسي ديالنا عندكم كوسر كاز العال يكونن بتعمي حدا جاك اللي لك الرأي خل الله أبارت قد أتشنديو مهتم من إلو بريزيدنت كاب تجري بريزيدنت نايت جزيرة من حدا تجفتي نازول سباتن كاب تجري نايد إحنا سجعت لنا إلهم كاب تجري كوت ومن أسيات كسدودو عينت مخنياتات كوين إلمو أوزين من تأي تساتفو نمتى وجننا حيزو زي وجننا نبارت قدام تاو مالتاي كونن ديو تشجر قلت من محاضرتي قلت جزع نحونا شجر خوينو